زخبركم تغتتلت مدبنا قتيلو زقرب تحستنا مدب كفوزتيو نايلومي 11 قنبت كل تشحن 19 مدبنا دما نتزحلف سمون ربع 3 قنبت بدرجة عالم لخ أبا أديس آبا زتبعله أهقراوي معالتي نات أبرس زملكتيو إزي كابشحن 993 أويند هوك ناميبيا جميرو نفس وكف عمت أبستفل عليها هاجرات زذكر أهقراوي معالتي نات أبرس بغندو بيونيسكو مالت تكال تمهرتن باهلن كرسن ودو حبرات هاجرات زدالو خوينو لو معمت نمبل 26 جزي أب تحتي ديمقراسن غازيت إنينتن مرجان أب زمنه زنبوع حبريتا زبلتيما تذكرو نيرو أب زين مسلات نات أبرس بمتباق كومون أبوتا سراح أب لعلي غازيت إنياتاتن سألتن زورد وزعان موتن بمزكارن بمخنان نستذكره عبي مدلاو هاجرات اسكاندينيفيان مالت نوروي سويدن فنلاند زبلا سمن بقدميت أبناي كبر بوتا بمخبار مسل نات أبرس كأكبا خلوا إيرترا دما نغازيت إنياتات بمقصارن مفرحن بدحريت كاب 280 هاجرات مبل 277 تسريعا نتركمستان سمين كوريان تشاينان كقدما سما بدحريت مبل رابعاي يركب بأنصارو غوربيت هاجر إثيوبيا دحر ممصا دكتور أبي ناب سلطان نغازيت إنياتات بزهابتو مسل كابتي أبز حلف عمد تسريعات اللو زنبرت مبل 250 ترتا سجيرا نأربعة هاجرات قديمة مبل 210 بمصفر نزنايلوم عمد أهقراوي معالتينات أبرس كتدالو عد الرخيبالا نزعلت زخر بمقبار أب استوديونا كلتا أغايش أب مدب كوزته عدمنا لونا قشي يوناس ولد رفائل كاب أميو سويدن عدلاوي راديو منقد هيوت كمون سمرة بيانة كاب راديو SBS ملبورن أستراليا كلتي أتوم أغايشنا أمويا غازيت أني الناس زنط فوزلو خوينوم بتوسخي أبز حلفت عمد متحفتي بمتحف أبركيتوميوم قشي يوناس انتو شتبل متحف قطمي كمون غازيت أنيا بيانة مسكال أيو قشي تسفى ألم برخبو مخان تاريخ نايتوم أمناي غزا محيور زركبو نا إيرترا باتريارك زخونو ليك باباس أنطونيوس تملكت متحف مالت أبونا أنطونيوس قالسي نهايمانوتاوي ناتسنت أرثوذكساويت بيت كريستيان تبل متحف أداليوم سلازي دما نزهلو كونتات نات أبرس هاجرنا بزعبا بناتسنت مزرابن متحفنا ملكتنا مساقايشنا كنت أنحنا سنة مكتل إرنا هنا إذاعة إرنا الدولية كلتيكم كبرات هاجايشي غازيت انياتات بين السمرة كمون قشيوناس ولد رفائل سلات غزيكم وفيكم نزي بمخنيات أهقراوي معالتينات أبرس أملكتنا نقبرو زته كتساتف سلد فقدكم بسم كلهم سماعات راديو إرنا يمسكنكم يغني لي نحن ونغني لنا يوحنس تسبا مريم يا يغني لنا بتاعمي ديابير يحبلنا تعدل زي سلازحب كنا نمسكناك يوحنس هو أو غلنا حيثنا خلنا مالتي مجم أنا بزوع جزء كم يرقع يفلتني إن باتريارك أبونا أنطونيوس زلنا فقري بزوع وسن يقولون نايب حق ناس زبان زي فلي سمعت غير إدوستهم ويكاني أبزلوا أخونتات رئي مالته نجات أم نخلتكم كما جايشي كريكم كله جنسي نسخازا مصحف مس كم زبل كايو مسكال أيكا خوين كا دصحف كيا مسكش تسفى على براغي كوين كان ريغنا ان هايمانوتاوي ناتسنت أرثوذكساويت بيت كريستيان تبل صحيفكا قشيوناس كا بنصارو ناي غطم مصحف انتوش تبل ابز قربا وان امريكا مخان كفلته كلتي انت غلابيطناني ابقاشي منالباش تبلوتلكا وأنا اللي موجوني تي كشي خصحفو علم صحيفو خينا بالكش تسفى علم الله بينون أتو بيت كريستيان زعبي ود بيت كريستيان سلازخونه سلازي أنا زي صحاف كون صوم صحافهم حد عيو زعينا خيلو يسمعني ولا كون ساتم زيادة باتريارك قدوس أبونا أنطونيوس يلوم أنت صحافه في أجابة ودا يزفر على المبر أنا بقيت مجالسي زحلوكي باللينك بلا كادلي
أبزي أخو سخلا من البات جون بزوج جزء حتون ده حاتي كاني كم يجرو مالسي قال هجي كل جزء زملسو حتو مالسي إذا تاريخي زعبات هاي مالس زعات إمنة هيكون تاريخ أنت يتفتي مو أبتي بيت كريستيان كابتن زتأكل حبريتات هاتي تبيل هذا تعداون كتعرفوا يخل ولا ون كلا هيمانوت ولا إسلامي ون بزعبة تاريخي زنبر ሃይማኖት ኦርቶዶክስ ከምዚዩ ተሓደ ከምዚዩ ኣይኮነን ኣብታ ቤተክርስትያን ግን ምስ ፖለቲካ ናይ ኤርትራ ተተሓሒዙ እንታይ ተፈፂሙ ዝብል ክስታይ ሕጂ እንታይ ኩሉ ግዜ ስክፍት ኣሎ ብዙሕ ነገራት ታሪክ ሓልፋ ኣብ ኤርትራ ግን ኣይስነድን እዩ ሕጂ ምናልባት ናይ ተሃዋኽቦ ሆይልካ ክስታይ ዝተገብረ ክኸውን ይኽእል እዩ ብዝተፈላለየ ኣጋጣሚ ቀሺ ዮናስ እውን ኣብቲ ናቱ ብሎግ ይፅሕፍ እዩ ሓንቲ እውን ኣብ ፔን ኤርትራ ቅድሚ ሕጂ ባዕሉ ዳም ተዛረቦ እምበር توم زنافقو እንዳበለ ንብዛዕባ ኣቡነ እንጦንዮስ ዝፅሓፉ ካልእ ፅሑፋትን ብተደጋጋሚ ሓፀርቲ ፅሑፋት ይፅሕፍ እዩ ሕጂ እንታይ እዩ በብቲ ትፈልጦ በብቲ ዝረኸብካዮ ሓበሬታታት ተጠርኒፉ ከብል ከሎ ካብኡ ተበጊሱ ከይሃሰሰ እቲ ዝኽሪ ተጠርኒፉ ተፀኒሑ ሰባት እውን ካብኡ ተበጊሶም ንዝያዳ ሪሰርች ንዝያዳ ምርምር ክጠቅም ይኽእል እዩ ካብ ዝብል እዩ ስለዚ ዝኾነ ይኹን ታሪክ ኣብ ኤርትራ ዝፅሓፍ ዝግበር ብእዋኑ እንተዘይተሰኒዱ ብውዒኡ ከሎ እቶም ሰባት ከሎ እንተዘይተፃሒፉ ኩሉ ግዜ ፅንፅዋይ ኮይኑ ይዝተርፍ ስለዚ ካብዚ ስክፍታ ብምብጋስ እዩ እቲ ስራሕ ተሰሪሕ እሞ ስለዚ መን እዩ ፅሒፍዎ ንምንታይ መን እዩ ፅሒፍዎ ዘይኮነስ ንምንታይ ፅሒፍዎ እንታይ ፅሑፍከ እዩ እቲ ኣገዳሲ ማለት እዩ ኣብ ዝተፈላለዩ ማሕበራዊ ሚድያ እውን ብዛዕባይ ብዙሕ ክዛረብ ሰሚዐ መን ይሱ ማንዮም ዚኣቶም ገለገለ ዝብል ግን ትሕቶ ኸውን ከሉ ዝኸውን ዘሎሲ ብዛዕታ መፅሓፍ እንታይ ትሕዝቶኣ ንምንታይ ዕላማ እያ ተፃሒፋ እዩ ክኸውን ዝግብኦ ይመስለኒ ስለዚ እንታይ እዩ እቲ ተገዲስካስ ምስናድ ብፍላይ ኣብ ዝናህና ማሕበረሰብ ኣብቲ ናይ ፅሑፍ ክስታይና ብዙሕ ኣይሰጉምናን ዘለና ስለዚ ኣብ ብፅሑፍ ክትስንዶ ከምዚ ዓበይቲ ታሪኻት ናይ በዓል ኣቡነ እንጦንዮስ ካልኦት እውን እንተሎ ኣብ ኤርትራ ዝፍፀም ዓበይቲ ነገራት ኪንዮ ትግርኛ ሓሊፍና እውን ብካልእ ቋንቋታት ንዓለም ከነፋልጥ ከዓ ናይ ኩላትና ገደ ይመስለኒ ማለት እዩ እቶም ኣብቲ ኣብ መፅሓፍ ኣብ ፕረስ ተዋፊርና ዘለና ስለዚ ካብኡ ዝነቐለ መንፈስ እዩ እቲ ስራሕ ተሰሪሕ እሞ ስለዚ ብከምዚ ክረአ ደስ ይብለኒ ሕራሽ ፅቡቕ ቀሺ ትውስኾ ተለካ ምናልባሽ ኣብኣ ትብሎ ኣለካ ወላ ድሓን ክንሓልፋ ያ ኣኽላይ حرش እሞ ከምዚ ኣቀዲመ ዝበልኩኹም ካብ ሓደ ጉንቦት ባሕቲ ጉንቦት ክሳብ 3 ጉንቦት 2019 ኣብ ኣዲስ ኣበባ ዓለማዊ መዓልቲ ነፃ ፕረስ ተባዒሉ እቲ በዓል ድማ ተፈላለየ ሰሚናራት ነይሮ ወራቐት ተቐሪብሉ ከምኡ ከዓ እቶም ካብ ብዙሓት ሃገራት ተኣከቡ ከዓኒ ጋዜጠኛታትን ካልኦት ሰባትን ከዓ ኣብ ኢትዮጵያ ዑደት ኣካይዶም ታሪኻዊ ቦታታቱን ከይተረፈ በፂሖም ፍስሓ ዳዓሰሎ ሃዋዊ ነይሩ ንዓታቶም ማለቶም እዩ ስለዚ እዚ ዕለት እዚ ክንዝክሮ ከለናሲ ምስ ኤርትራ ናፃ ፕረስ ንዝብል ቃል ኣብ ኤርትራ ከምዚ ዳርጋ ከምዚ ናይ ሕንቃቕ ዓይነት ቃል እዩ ኮይኑ ተቐይሩ ዘሎ ማለት ነፃ ፕረስ ዝብል ትርጉም ክንግንዛበ ካብ መዝገበ ቃላት ሃገርና ዝወፀ እዩ ዝመስል በንጻሩ ማለት ከምዚ ሉዓላውነት ሚስጥር ናይ ሃገር ኣሕሊፍካ ከመሃብ ክሳዕ ናብ ከምኡ ድካይድ ዓይነት እዩ ዘለዎ ወይ ከዓኒ ከምዚ ተረፍ ሕንቃቕን ፅጋብን ዓይነት ይመስል ዘሎ ግን እቲ ነፃ ፕረስ ዝብል ኣምር ብኸመይና ክንገልጾ በየነ ንዓኻ ቅድም ክበካ ነፃ ፕረስ ክበሃል ከሎ እቲ ብነፃነት ሓሳብካ ምግላፅ እንድዩ እዚ ድማ ሓደ ካብቲ ሰብኣዊ መሰላት ወይ ድማ ንሰባት ዝተዋህበ መሰሊ ነፃ ብነፃነት ሓሳብካ ሕቶኻ ድልየትካ ክትገልጽ ማለት እዩ ካብቲ ብንእሽተይ ቆልዓ እንድሕሪናዮ ክውለድ ከሎ እቢ ምስ በለ ኣብ ክኸፍት ከሎ ከም ዝደለየ ገለገለ ካብኡ ጀሚርካ እቲ ሰብኣዊ መሰል ምዃኑ ተብሎ እቲ ሕቶታትካ ክተቐርብ ውሽጥኻ ዝስማዓካ ነገር ብነፃነት ከተንፀባርቕ ምኽኣል እዚ ነፃ ብከምዚ ድማ እዩ ብዓለም ደረጃ ብሕቡራት መንግስታት ውድብ ሕቡራት ሃገራት እውን ከም ሓደ ኮንቬንሽን ክሳይ ተቆይሙ ነፃ ፕረስ ወይ ከዓ ፍሪ ኤክስፕሬሽን ናይ ሰባት ክገልጹ ብነፃነት ዝብል ኣምሪ ማለት እዩ ስለዚ ከምቲ ዝበልካዮ ማለት ኣብ ዝተፈላለዩ ሃገራት ዝተፈላለዩ ትርጉም ክወሃብ ክእል ብፍላይ ብሳልሳይ ዓለም ከም በዓል ኤርትራ ብፍላይ
ነፃ ፕረስ ድሌቱ ህዝቢ ከይገልጽ ምዕፋን ጋዜጣታት ከይወፁ ብጀካቲ ናይ መንግስቲ ማለት እዩ ምእጋድ ማለት ልክዕ ከምዚ ኣይተተንፍስ ኣይትብላዕ ኣይትስተ ከም ማለት እዩ ስለዚ እዚ በቲ ኣብኡ ዘሎ መንግስቲ ዝውሰን ኮይኑ ግን ብሓፈሻ ነፃ ክትከውን ኣለካ ኣብ ገሊኡ ከም ሃገራዊ ምስ ሃገራዊ ድሕነት ተሓሓዝ እዩ ዋላ ኣብዚ ምዕቡል ዓለም ማለት እዩ ንኣብነት ጁልያን ኣሳጅ ዝበሃል ኣውስትራልያዊ ኣብ ናይ ኢኳዶር ኤምባሲ ኣብ ለንደን ንብዙሕ ዓመታት ተታሒዙ ዝፀንሐ እዚ ዊኪሊክስ ዝበሃል ዝመስረተይ ማለት እዩ ፋውንደር ናይቲ ዊኪሊክስ ዝበሃል እዚ እንታይ እዩ ክራክ ገይሩ ነቲ ኢንፎርሜሽን ብፍላይ ብናይ በዓል ኣሜሪካ አንክላሲፋይድ ዝኾኑ ሓበሬታታት ንዓለም ክዝርጋሕ ክኢሉ እጂ እሱ እንታይ ዝብል እሱ ከም ነፃ ሓደ ከም ኣብነት ነፃ ፕረስ እዩ እዚ ሓበሬታታት ንህዝቢ ክዝርጋሕ ኣለዎ ኢሉ እዩ ዝማጎት በዓል ኣሜሪካ ግን እዚ ምስ ሃገራዊ ድሕነት ዝተሓሓዝ ስለ ዝኾነ ማለት ብሕጊ ዘትሕዝ እዩ ይብልዎ ስለዚ መጠን ክህልዎ ክእል እዩ እቲ ነፃ ፕረስ ክሳበይ ዝኸይድ በብቲ ሕጊ ናይተን ሃገራት ክውሰን ይኽእል እዩ ዋላ ብተን ምዕቡላት ሃገራት ዝኾና ነፃ ፕረስ ክሳበይ ዝኸይድ ክትብል ትኽእል ኢኻ ግን ብሓፈሻ ክትሪኦ ከለኻ ነፃ ፕረስ ማለት ሰባት ድሌቶም እቲ ሰብኣዊ ድሌታቶም ንኸማልኡ ሓሳቦም ብነፃ ዝገልጽሉ ብዝተፈላለየ ሚድያ ማለት ብጋዜጣ ብሬድዮ ብካልእ ሕጂ ከዓ በዚ ማሕበራዊ ሚድያ ወይ ሶሻል ሚድያ ንብለውን ብከምኡ ሓሳባቶም ክገልጹ ከለዉ እዚ ካብ ዝኾነ ይኹን ፍጡር ክሕደግ ዘይግባእ ብፍላይ ወዲ ሰብ መሰል እዩ ስለዚ ነዚ ነፃ ፕረስ እዚ እንድሕር ዓጊትካ ማለት ሓደ ካብቲ ናይ ኣብ ዓለም ክትነብር ናይ ምኽኣል ምዕጋት ማለት እዩ ስለዚ ነፃ ፕረስ ኣብ ዓለም ብፍላይ ኣብዚ ምዕቡል ዓለም ከም ንሪኦ ብዘይ ብኡ ክትነብር ኣይትኽእልን ኢኻ ብኡ ኢኻ ከዓ ንመንግስታት ስዲ ከይከዱ ሰባት ኣብ ዘይከውን ነገር ከይወድቁ ስምዒቶም ገሊፆም ድማ ነገራት ንኸቐይሩ ዘግብር ቀንዲ መሳርሒ ስለዚ ነፃ ፕረስ ግድነት ክህሉ ዝግብኦ ናይ ወዲ ሰብ መሰል እዩ ብከምዚ ክገልፆ ክእል እዩ ነፃ ፕረስ ምናልባት ቀሺዮናስ ክውስኸሉ ክእል እዩ ሓራይ ናይ ፅቡቅ ጌርካ ከገሊፅካዮ በየነ እቲ ፕረስ ንብሎሲ ገለገሊኦም ክገልፅዎ ከለዉ እንታይ እዮም ዝብሉ ራብዓይ መሓውር ናይ መንግስቲ ኢሎም ይገልፅዎ እዮም እቲ ሰለስተ መሓውር ብዙሕ ሰብ ይፈልጦ እዩ ሓጋጋ ኣካል ቀዋማ ኣፅዳቂ ኣካል እቲ ፈፃሚ ኣካል ዝበሃል እቲ ራብዓይ መሓውር ካብዚ ፕረስ ይኸውን ማለት እዩ መራኸቢ ብዙሃን ምዝርጋሕ ሓበሬታ ይኸውን ኣሎ ማለት እዩ ስለዚ እቲ ቀንዲ ኣገዳስነቱ እንታይ እዩ ኣብ መንጎ እቲ ዝመርሕ ዘሎን እቲ ዝምራሕ ዘሎን ኣብ መንጎ መንግስትን ህዝብን እቲ መንግስቲ ክገብሮ ዘለዎ መደባት ንህዝቢ ከፍልጠሉ እቲ ህዝቢ ከዓ ካብ መንግስቲ ክሓቶ ዝደሊ ነገር ክሓትት ኩሉ መራኸቢ ኮይኑ ዘገልግሎ እቲ ሚድያ እቲ ፕረስ እዩ እዚ ከዓ ነፃ እንተደኣ ዘይኮይኑ እቲ ንሪኦ ዘለና ፀገማት የጋጥም ማለት እዩ ስለዚ እቲ ነፃነት ናይቲ ፕረስ ኣዝዩ ኣገዳሲ እዩ እቲ ኣገዳስነቱ ድማ በየነ ከም ዝገለፆ ልክዕ ከም ምስትንፋስ ጌርና ክንገልፆ ንኽእል ልክዕ ከም ምግቢ ጌርና ክንወስዶ ንኽእል ምክንያቱ ብዘይ ሓበሬታ ክትነብር ዘይትኽእል እንተደኣ ኮንካ እቲ ምንጪ ሓበሬታ እቲ ሓበሬታ ካብን ናብን ዘዘዋውሮ ከዓ እቲ ፕረስ ወይ እቲ ሚድያ እንተደኣ ነዚ ሚድያ እዚ ነፃነቱ ምኽላእ ማለት እቲ ተጠቃሚ ምህሳይ ማለት እዩ ያ እወ እዚ ዝበልኩሞ ማለት ብዙሕ ገሊፅኩሞ ኣለኹም ማለት ኣብ ዕለታዊ ናብራናስ ብዘይብኡ ከምደይ ንነብር ኮይኑ ኣሎ ኣውራውን ሓበሬታ ማለት ሓይሊ ምዃኑ ንዝኾነ ንዕለታዊ ሂወትካ ወሳኒ ምዃኑ ተፈሊጡ ኣሎ ሕጂ እዚ ከምዚ ኢሉ ከሎ ኤርትራ ብተኸታታሊ ነዚ ዝሓለፈ 10ታት ዓመታት ካብተን መወዳእታ ነፃ ፕረስ ዘየኽብራ ሃገራት ተባሂላ እናተመደበት ክትከይድ ፀኒሓ መንግስቲ ኤርትራ ከቕርቦ ዝፀንሐ ሓደ ካብቲ ምክንያታት ከዓ ኣይ ሰላም ኣይ ኩናት ሃዋሃው ስለ ዘሎ ሃገር ዝኾነ ይኹን ነገር ተፃብኡታት ስለ ዘጋጥማ ነዚ ከምዚ ዓይነት ነገራት ክንስተኣናግድ ግዜ ይብልናን ድብል ነይሩ በንፃሩ ኢትዮጵያ ኣብቲ ግዜ እዚ ካብቲ ኣቐዲማ ክትምደቦ ዝፀንሐት ኣብተን ዳሓተወት መሰል ዘየኽብራ ናይ ነፃ ፕረስ ተባሂለን ክምደባ ዝፀንሓ ነፃ ወፅያስ ድሮ ካብታ መቀራቐንታ ዝነበረት ኤርትራ
ንሳ አንጋዲት ኮይና ማለት እዩ ኤርትራ ግን ገና ኣብቲ ናይ ወቀሳ ኣብቲ ናይ ጸሊም ታሪኽ ውሽጢ ያዘላ ማለት እዩ ሕጂ እዚ እንታይ ዓይነት ስምዒት ፈጢሩልካ ብፍላይ ቀሺዮናስ ምክንያቱም ንስኻ ካብቶም ኣብ ነጻ ፕረስ ናይ ተንቀዳሞት ጋዜጣታት ጽሑፉ ዝነበሩ ኢኻ ካብኡ ተኣሲርካው ነርካ ኢኻ ተሰዲድካ ኢኻ ገለ ከምታት ድብል ነገራት ኣለዎ እንታይ ስምዒት በካ ሕጂ እውን ገና እንድሕሪት ክትምለስ ከለኻ ሕራይ ጽቡቕ ኣነስታይ ምበልኩ መስሊካ ንኤርትራ ምስ ኢትዮጵያ ኣነጻጺረ ክሪኣ ዘይኮንኩስ ንባዕሉት ናይ ኤርትራ ጉዳይ ኣብቲ ድሕሪ ናጽነት ንብሎ ካብ 93 ንድሓር ዘሎ ኤርትራ ብወግዒ ነጻ ሃገር ምስ ኮነት ተጸበናዮ ትጽቢታትን እቲ ዘጋጠመ ክውንነትን ክልቲኡ በበይኑ አንጻር ስለ ዝኾነ ብኡ መንጽር ክሪኦ ከለኹ ብዙሕ ጓሂ ይስማዓኒ ምክንያቱ ከም ተዓንተ ወይ በየነትንክፍ ዘበሎ እዚ ናይ ፕረስ ነገር ናይ ነጻነት ነገር እንዳዓበየ ኸይዱ ክሳዕቲ ዝለዓለ ክበጽሖ ዝኽእል ነገር ዝዓቢ ዳ እምበር ሙሉእ ብሙሉእ ነጻ ክኸውን ከም ዘይክእል ርዱ እዩ ግን እቲ ዝነበረና ኣክንድና ወስኸ ዝኸይድሲ ጨርሽ ወቂሂሙ ቶም ዝነበሩ ኣሕዋት ኣብ ማእሰርትን ኣብ ከቢድ ስቃይን ይሕልፍዎ ምህላዎም ከቢድ ጓሂ ይስማዓኒ ሕጂ ከቢድ ጓሂ ይስማዓካ ትኽክል ኣለኻ ግን ወላ እዚ ሁሉ ጸቕጥና ተገብረሉ ከሎ እዚ መንግስቲ እዚ ለውጢ ክገብረሉ ዘይከኣለ ምክንያት እንታይ ኮይኑ ስማዓካ ንዓኻ ሕጂ ቁሩብ ምስኣቱ እግረ መገድኻ ግምታት ኢና ንዛረብ ጽቡቕ ልክዕ እዩ እንታይ እዩ ከምቲ ትንክፍ ኣቢለዮ ዝነበርኩ ሕጂ ሓንቲ ርእሲ ጥራይና በጥቁ ኢልና ንዛረብ ዘለና ብዛዕባ ናይ ሚድያ ብዛዕባ ናይ ፕረስ ነጻነት ንዛረብ ኣለና ማለት እዩ ግን እዚኣ ከም ሓደ ክፋል ዳይ ኣምበር እቲ ነጻነት ንኩሉ መዳይ ናይ ህይወት እዩ ዝትንክፍ ስለዚ ኣብታ ናይ በይናታ ናይ ጋዜጠኝነት እታ ናይ ሚድያ ጥራይ በይና ሓራኽ ክትከውን ኣይትኽእልን እያ እቲ መንግስቲ ብመሰረቱ ጥዑይ ዝኾነ መሰረት ከይሓዘ ስለ ዝመፀ ኣብቲ ክስረቶ ዝግብኦ ነገር ስለዚ ተሰረተ ብቐንዱ እቲ ቅዋም ዝበሃል ነገር ስለዘየለ ስለዚ ንበይና እንታና ፕረስ ክንዛረበላ ከተጸግም እያ ማለት እዩ እንታይ ኮይኑ እዩ ከምዚ ለውጢ ዘይገበረ ክሳይ ዘይተመሓየሸ ገለ ከይንብልሲ ንኽመሓየሽን ንኸይመሓየሽን መጀመርያ እቲ መሰረታዊ ነገር ክነብር ነይሩዎ ኣቦትኡ ንሱ የለን ቅዋም እንድሕር ዘየለ ከመይ ጌርካ ብዛዕባ مثل ናይ ናጽነት ናይ ጋዜጠኛታት ክትዛረብ ትኽእል በየናይ አንቀጽ በየናይ ክሳይ ክትዛረብ ትኽእል ስለዚ እቲ መንግስቲ ብመሰረቱ ኣብ ዘይቁኑዕ መሰረት ስለ ዘሎ እዚ ናይ መሰል ናጽነት ክንዛረበሉ ይኸብድ ማለት ናይ ጋዜጠኝነት ክንዛረብ ይኸብድ ኩሉቲ ነጻነትና ዝግባአና ሙሉእ ነጻነት ስለ ዘይረኸብናዮ ሲኢናዮ ስለ ዘለና ማለት እዩ ራሺ በጣም ያኔለ ባሺ አዚ ጽቡቕ መግለጺ ኣብ ዘይቁኑዕ መሰረት ተሰረተ መንግስቲ ኢልና ክንሓልፎ ክኢልና ኢና በየነ ካብዚ ናይ ትማሊ ናይ 2019 ግንቦት ኣህጉራዊ መዓልቲ ፕረስ ማለት ካብኡ ተፈልያ ኣይረኸብኳን ንሳ ድማኒ ናይ ቀዳማይ ሚኒስተር ኢትዮጵያ ዶክተር አብይ አህመድ ናይ ሰላም ሽልማት ምርካብያ እስኻትኩም ኣብትናትኩም ሬድዮ ናይ ኤስቢኤስ ሸፈነ ረኺባ ትኸውን ያ ድብላሎ ኣብ ናህና ስለ ዝረኸበት ስለዚ ከመይ ረኺብካዮ እዚ ሽልማት ምስ ተቐበለ ቀዳማይ ሚኒስተር ኢትዮጵያ እቲ ኣወንታውን ኣሉታውን ሸነኹ ከመይ ረኺብካዮ ማለት እቲ ቀዳማይ ሚኒስተር ኣብ ዝሓፂር እዋን ብዙሕ እንዲሰሪሑ ብብዙሓት ክነኣድ ከሎ ኣብ ገለገለ ከዓ ዝንቀፈሉ ሸነኻት ኣለዎ ግን ብፍላይ ኣብዚ ናይ ፕረስ መፂና ክንርኢ ከለና ሕጂ እንታይ ዝበሃል ኣብ ኢትዮጵያ ዝነበሩ ኩሎም እሱራት ተፈቲሖም ኣብ ዝተፈላለዩ ሃገራት ክነጥፉ ዝጸንሑ ከም በዓል ኢሳት ገለመለ ዝበሃሉ ብጣዕሚ ክሪቲካል ዝኾነ ማለት ነቲ መንግስቲ ኣዝዮም ክሳይ ዝገብሮ ዝነቕፎ ብነፃነት ኣብኡ መፂኦም ክንቀሳቐሱ ክትርኢ ከለኻ እዚ ንዕኡ ዓብይ ሽልማት ዘውህቦ ኮይኑ ይስምዓኒ ምክንያቱ ንዝተሓለፉ 20 ገለ ዓመታት ብዙሓት ጋዜጠኛታት ክእሰሩ ክፍትሑ ተራእዮም ኣብ ኢትዮጵያ ብተናጻጻሪ ምስ ናይ ኤርትራ ነጻጺርካ ከለኻ ክትሪኦ ከለኻ ዝሓሸ እኳ እንተነበረ ብኢትዮጵያ ግን ክትውቀፅ ፀኒሓ ኢትዮጵያ እውን ልክዕ ከም ኤርትራ ማለት እዩ ብምእሳር ብዙሓት ጋዜጠኛታት ካብ ስደት ምህዳም ብብዙሕ መገዲ ማለት እዩ እዚ ቀዳማይ ሚኒስተር ዶክተር አብይ አሕመድ ናብ ስልጣን ዓሚ ካብ ዝድይብ ንድሓር ግን
እቶም ብሙሎም ተፈቲሖም ጋዜጠኛታት ከም ልቦም ኣትዮም ኣብ ውሽጢ ኢትዮጵያ በአዲስ አበባ ቤት ጽሕፈቶም ከፊቶም ክብሉ ምኽኣል ዝንዕኡ ዓቢ ሽልማት ዘህቦ ኮይኑ ይስማዓኒ ስለዚ በዚ መንፅር ክረአ ከሎ በቲ ፕረስ ማለት እዩ ምትብባዕ ክግበረሉ ጽቡቕ እዩ ምክንያቱስ ቅድሚ ሕጂ ዘይነበረ እንድሕር ክገብር ኢኻ ሓደ ውልቀ ሰብ ወይ መራሒ ከተተባብዖ ንዝሓሸ ንኻልኦቱን ኣርኣያ ንኽኸውን ምግባር ምኽኣል ከም እወታዊ ነገር እዩ ዝርኦ እቲ ቀዳማይ ኣብ ኤርትራ ዝተኣወጀ ናጻ ፕረስ ኣብቲ ብሕታዊ ክፋል ድፈቐዶ እንታይ ነይሩ በቃ ጋዜጣ ጥራይ ፈቂዱ ፕረስ ጽሑፍ ጥራይ ብሕትመት ፈቂድዎ ንኻል ኣይፈቀደን ንኣብነት ሬድዮ ቴሌቪዥን ድበሃል ነገር ኣይፈቀደን ብዙሓት ፀብዮም ነይሩ ኣይገበሮን ሕጂ እስኪ ምስ ሎሚ ተካይዶ ዘለኻ ኣብ ናይ ስደት ቦታ ኮይንካ ትመርሖ ዘለኻ ራድዮ SBS ኣመልኪትና ክትሓስቦ ከለኻ እቲ መንግስቲ ማለት ክሳዕ ክንደይ ንህዝቢ ማለት ወጽዕዎ ኮይኑ ስማዓካ ክሳዕ ክንደይ ከከቢድ እዩ ማለት ምፍቃድ ሬድዮ ሕጂ ንኣብነት በትስኻ ዘለኻ ትመርሖ ዘለኻ ናይ መንግስታዊ እኳ ተኾነ SBS ምስኡ ከመይ ጌርና ክነተሓዞ ኢና ክብል ደለ ሓደ SBS ከመይ ይኸይድ ኣሎ ክብለካ ኢለ ኣብ ሓፂር ግዜ ስለ ዝጀመረ ካልኣይ ከዓ ከም SBS ዝበለ ሬድዮውን ኣብ ኤርትራ ይኹን ኣብ ካልእ ክሰርሕ ብውልቀ ሰባት ኣይምተኸኣለን ነይሩ ድዩ ትሕጊ ከመይ ተሓስቦ ሕጂ እንድሕሪ ተመሊስካ ክብለካ ኢለ هذه إذاعة إرنا هنا إذاعة إرنا الدولية እንታይ ይመስልካ ኣብቲ መጀመርያ ኩሉ ምጅማር እንዲነሩ እቲ መንግስቲ እቲ ጋዜጣ ምፍቃዱ ሓደ ከም መጀመሪ ባይታ ጌርና ተሪእና ኣብቲ እዋን እቲ ጽቡቕ ተበጉሶ ነይሩ ማለት እዩ እቲ ካልእ ሕቶ ዝመጽእ ድማ ሬድዮ ምናልባት ናይ ዓቕሚ ሕቶውን ክመጽእ ይኽእል ክሳብ ክንደይ ኣብቲ እዋን እቲ ኤርትራውያን ድልዋት ነይሮም ከምኡ ዓይነት ዓበይቲ ፕሮጀክትታት ገይሮም ግን በቲ ጋዜጣ ተጀመረ ሞ ከምኡ ከምቲ ኣንቶይ ቀሺ ዮናስ እውን ዝብሎ ዝነበረ እንዳዓበየ ዝኸይድ ጉዳይ ምኾነ ነይሩ ማለት እዩ ስለዚ ተሓሲቡሉ ኮነ ኢሉ ድዩ ተገይሩ ጋዜጣ ጥራይ ክፍቀድ ኣይተፈቕደን ካልእ ሕቶ እዩ ግን እቲ ናይ ዓቕሚ ሕቶ ከም ምጅማር እውን ከም ፖዚቲቭ ወይ ከም እወታ ክረአ ዝግብኦ እዩ ራድዮ እንታይ እቲ ኣድቫንቴጅ ወይ ጥቕሙ ብፍላይ ኣብዚ ሳልሳይ ዓለም ናብቲ ርሑቕ ከባቢታት ወረቓቕቲ ጋዜጣታት ክበፅሑ ኣይክእሉን እዮም ንኣብነት ከም ኣብ ኤርትራ ማለት እዩ ብጀ ካብተን ዓበይቲ ኣብ ስመራ ኣብ ከረን ባፅል ምናልባት ተን ዓበይቲ ከተማታት ይዝርጋሕ ነይሩ ኸውን ኣብቲ ገጠር ርሑቕ ከባቢታት ዘሎ ሬድዮ ትጥቕሙ እንታይ እዩ ዝኾነ ሓረስታይ ዝኾነ እንዳሓረሰ ድዩ ዝኾነ መንገዲ እንዳተጓዓዘ ሰብ ድዩ ሬድዮ አንጠልጢሉ ከም ቦርሳ እንዳሰምዐ ክኸይድ ይኽእል እዩ በዚ ድማ በዓል ቢቢሲ ሕጂ ማለት ዝደፍኣሉ ማለት እዩ ኣብዚ ሳልሳይ ዓለም ብፍላይ ሬድዮ ክሰፍሕ ማለት እዩ ስለዚ እቲ ብሓፈሻ እቲ ናይ ኤርትራ ጀማምራ ከም ጽቡቕ ነገር እዩ ነይሩ ኣብቲ ብጋዜጣ ምጅማሩ ዳሕራይ ከዓ እንዳዓበየ ክኸይድ ምኽኣለ ኢልካ ተሓስብ ማለት እዩ ናይቲ ሰብ ዓቕሚ ብፍልጠት ድዩ በቲ ትሕዝቶ ድዩ እንዳ ማዕበለ ምስ ከደ ሰባት ከዓ ሕቶኦም እንዳቕረቡ ሽዑ ምተራእየት መንግስቲ ከኣብድ እዩ ከፍቅድ ግን እቲ ብመሰረቱ ተጀሚሩ ምቁራፅ እዩ እቲ ዝኸፍአ እምበር ብኡ ምጅማሩ ከም እወታ ክረአ ዝግብኦ ይመስለኒ ማለት እዩ ብኩሉ ሸነ ክረአኻ ማለት እዩ እታ ሃገር ትጅምር እያ ነይራ ህዝቢ እውን ገና ይጅምር ነይሩ ከምኡ እንዳበለ ግን ሬድዮ ዝበለፀ መሳርሒ ብፍላይ ኣብ ድሑር ዓለም ከም ዝበዓል ኤርትራ ማለት እዩ ኣብ ርሑቕ ከባቢታት ክትበፅሐሉ ትኽእል ክሳይ መገዲ ሬድዮ እዩ እዚ ናይ SBS ከም ዝበልካ ብሓፂር እዋን እዩ SBS ናይ መንግስቲ ኣውስትራልያ ናይ ፌደራል መንግስቲ ኣውስትራልያ ዝተፈላለዩ ቋንቋታት ዘለዎ ክሳብ ሱሳን ገለን ቋንቋታት ዘእንግዲ ዳርጋ ብዓለም ብብዝሑስ እቲ ዝበዝሐ ቋንቋታት ዘለዎ ሬድዮ እዩ ሓደ ካብኡ ትግርኛ እዩ ማለት እዩ ትግርኛ ካብ ኣፍሪካ ተወሲድና ማለት እዩ ኣምሓርኛ ሶማሊ ስዋሂሊ ኩሩንዲ ኣሎ ዓረብ እውን ብዓብዩ ንብዙሕ 24 ሰዓታት መሓላለፍ 7 መዓልቲ ማለት እዩ ኣሎ ብዙሕ ሰማዓት ከዓ ኣለዎ ክንብል ንኽእል ማለት እዩ ምስቲ ኣጀማምሩኡን
ብዙሕ ብድሆታት ኣሎ ከምዝና ህና ምክንያቱ እቲ ንትግርኛ ተዛረብቲ ስለ ዝኾነ ንኤርትራ ጥራይ ዝምልከት ኣይኮነን ናብ ኢትዮጵያውን ዝምልከት እዩ እጅቲ ኩሉ ግዜ ቻሌንጅ ንሕና ኣብ ካብ ኤርትራ ሪፖርተር ክንገብር ፈቲና ብዙሕ ኣይናን ማለት እዩ ምስ ዘሎ ኩነታት ካብ ኢትዮጵያ ኣለውና ሪፖርት ዝገብሩና በብእዋኑ ዜናታት እንዳበሉ ብዛዕባ ኤርትራውን ብብዙሕ ሸፈነ ንገብር ኢና ማለት ኢንተርቪው እንዳገበርና ድዩ ገለ ሕጂ ከምዚ ነፃ ዝኾነ ማለት ከም ኣብቲ ነፃ ፕረስ ኢና ንተዛረብ ዘለና ኩሉ ግዜ ጋይድላይንስ ኣሎ ፖሊሲ ኣሎ ስኢልካ ፍኑ ኣይኮንካን ማለት ዳሕራይ ንዛረበሉ ንኸውን ብዛዕባ ማሕበራዊ ሚድያ ግን እዚ ሬድዮ ኮንቬንሽናል እዩ ብሕጊ ዝምራሕ ነፃ ይበሃል እምበር ነፃ ኢልካ ከዓ ስዲ ማለት እውን ኣይኮነን ማለት ክትፃረፍ ምውዓል ሃይማኖት ምስ ሃይማኖት ከተባእስ ምውዓል ዓሌት ምስ ዓሌት ከተጋጩ ምውዓል ኣይኮነን እንታይ እዩ ፅሩይ ሓበሬታ ማለት ርጡብ ዝኾነ ማለት ኣብ ገሊኡ ብገለ ክትጋገት ይከኣል ኸውን ግን ብዝከኣል መጠን ብሕጊ ተመሪሕካ ነቲ ህዝቢ ዘድልዮ ዝጠቕሞ ብፖለቲካ ይኹን ብማሕበራዊ ይኹን ብቁጠባ ይኹን ኣብቲ ዝነብረሉ ይኹን ኪኒኡ ፅጡይ ሓበሬታ ምቕራብ ማለት እዩ ስለዚ ማለት ባላንስ ዝኾነ ምዕሩይ ዝኾነ እውን ብዝከኣል መጠን ማለት ሕጂቲ ናህና ቻሌንጅ ኩሉ ግዜ ካብቶም ተቃዋምቲ ከነዛርብ ከለና ቡም መንፅር ድማ ካብቶም ናይ መንግስቲ ወገን ድማ ከነቐርብ ፈተና ብዙሕ ግዜ ኣይሳኽዓልናን እዩ ከም ዝፍለጥ ማለት እዩ ብዙሕ ፈቃደኛታት ኣይኮኑን ካብቲ ካልእ ወገን ስለዚ ኣብዚ ቁሩብ ቻሌንጅ ኣለና ግን ብዝከኣል መጠን ካባና ዝመፅእ ወገናውነት ከይንሕዝ ብዝከኣል መጠን ነቲ ህዝቢ ፅፁይ ሓበሬታ ወይ ድማ ኣዝዩ ዘይተጋነነ ከነቐርብ ንፍትን ኢና ብዓቕምና ብከምኡ ድማ ብዙሕ ተቐባልነት እንዳረኸበ ዝኸይድ ዘሎ ሬድዮ ኮይኑ ይስማዓኒ ራሽ قنل ቀሽዮናስ ምናልባሽ ካብዚ ናይ በየነቁሩ ፍሊ ድበለ ክህልወካ ክእል ኢለ ሓስብ ፍላይ ኣብቲ ናይ ሕጊ ፕረስ ዝምልከት ማለት ናፅነት ምስ ሓላፍነት ምዃኑ ፍሉጥ እዩ ስለዚ እቲ ሕጊ ክወፅእ ከለካ መጀመሪኡ ፍርቂ ኮይኑ ዝወፅእ ኮይኑ ይስማዓኒ ማለት እቲ መንግስቲ እዚአን ዓቕሞም እዚአን ኢልኩም ወሲድዎ ኢሉ ዝኸዶ ኮይኑ ይስማዓኒ ንዓይ ማለት ያ ኣነ ብምንታይ ምረኣኽዎ እቲ ሕጊ ኣቐዲሙ ቅድሚ እቲ ቅዋም ምፅላቑ እንድዩ ወፂኡ ሕጊ ፕረስ ናይ ኤርትራ ንባዕሉ ሓደ ብዙሕ ሕቶታት ዘላዓዕላ ውሽጡ ትሕዝቶታት እውን ነይርዎ እዩ ሓደ ንሱ እዩ ግን እቲ መንግስቲ ኣብቲ እዋን ዝፈቐዶ ጋዜጣ ምዃኑ ወይ ናይ ፅሑፍ ሚድያ ምዃኑ ንምንታይ እቲ ናይ ቴሌቪዥን ወይ ናይ ሬድዮ ዘይፈቐደ ኢልና ክንሓስብ ተደኣ ኮይኑ ግን ኣብ ሓይሊ ብፍላይ ከዓ ንህዝብና ክንሪኦ ከለና እቲ መብዛሕትኡ እቲ ህዝቢ ካብ ምንባብ ምዕላል እዩ ዝፈቱ ሓበሬታ ብዝቐለለ መንገዲ ክትሕልፎ እንተደኣ ኮይንካ እታ ሬድዮ ዕውትቲ ምርፅቲ ሚድያ እያ ማለት እዩ በየነ ከም ዝተቐሶ ናስራሕካ ክትሰምዓ ትኽእል ካልእ ጉዳይካ እናገበርካ ክትሰምዓ ትኽእል ጋዜጣ ግን ክተንብብ ትደኣ ኮይንካ ክትሕዞ ኣለካ ኮፍ ክትብል ኣለካ ማለት እዩ ቴሌቪዥን እውን ከምኡ ኮፍ ኢልካ ክትርኢ ኣለካ ሬድዮ ግን እናሰማዓካ ትኸይድ ነገር እያ ቀላል እያ ሓይላ እትተምፅኦ ፅልዋ ድማ ከቢድ እዩ ስለዚ ብኡ ክጅምር ነቲ መንግስቲ ዘዋፅኦ ኣይኮነን ኣብቲ መጀመርያ እንታይ ዓይነት ሓበሬታ ክትፍኑ ኢኻ ከመይ ዓይነት ፅልዋ ከመፅእ እዩ ንምግምጋሙ እውን ክጥዕም ምእንቲ እቲ ዝሓሸበ ዝቐለለ መንገዲ ትፅሑፍ እዩ ስለዚ ብኡ ዓይኒ ምራእኽዎ ኣነ እቲ ካልእ ግን በየነ ፅቡቅ ጌር ገሊፅዎ ስለ ዝኾነ ናብ ካልእ ክንሓልፍ ንኽእል ኢና إذاعة الرن الدولية صوت أريتري مستقل راديو إيرنا ناصا دمص إرتراويان الراي እሺ ማለት ንስኻ ብመንፈሳውነት ኣቦ ኢኻ ማለት ኣብ ናይ ቤተክርስትያን ኣገልግሎት ኣለካ በቲ ሓደ ከኣኒ ጋዜጠኝነት እውን ተማሂርካ ከምኡ እንደራሲ ኢኻ ሕጂ ኣብዚ ቁሩብ ግዜ ማለት መገዲ ህይወት ብዝብል ሓደ ዓምዲ ደለዎ ተፈላለየ ዓይነት ምኽርን ማዕዳን እትበሉ ኣብ ኣና ፌስቡክ የደንብቦ ግን መርበብ ሓበሬታ እውን ኣለካ መስለኒ ሬድዮ እውን ሓደ ግዜ ጀሚርካ ነርካ ብሓፈሹ ነቲ ስጋውን መንፈሳውን ሓዋዊስካ ክኽየድ ይከኣል ድዩ ማለት ወላ ስነ ጥበብ ትሕውስ ኢኻ ስጋ ትሕውስ ኢኻ መንፈስ ትሕውስ ኢኻ ሞ ከመይ ይኸይድ ድኽእል እዚ ነገር እዚ ሕቶ ፅቡቅ ሕቶ እያ ማለት ሰብ ክንብሎ ከለና እኮ ምልኣት እንድዩ
ስጋ ነፍሲ መንፈስ ኢልና ክንፈልዮ ንኽእል ወይ ከም ትሎ ዘለኻ ከዓ ማሕበራዊ መንፈሳዊ ኢልና ክንፈላለዮ ንኽእል ንዓና ምእንቲ ክጥዕመና ማለት እዩ ተዘይኮይኑ ግን እቲ ምልኣት እዩ ትሰብ ልክዕ ካህን ኮንካ እቲ ዓለም ዝገብሮ ኣይትገብርን ኢኻ ማለት ኣይኮነን ንስኻ ትበልዕ ኣነ በልዕ ንስኻ ትድቅስ ኣነ እውን ድቅስ ስለዚ ብዙሕ ዘፈላለ ነገር የብልና ናብቲ ናይ ስጋ እውን ዝተርፈና ነገር ኣይኮነን እቲ ዘይገብሮ ንስኻ እውን ክትገብሮ ዘይብልካ ወይ ካልእ ክገብሮ ዘይብሎም ሓጢያት እዩ ንሰብ ምዕማፅ እዩ ምብዳል እዩ እቲ ካልእ ግን ጽድቂ ክሳዕ ዝኾነ ቅንዕና ክሳዕ ዘለዎ ኣብ ስነ ጥበብ ምስታፍ ምንም ፀገም የብሉን እቲ ብስጋ ኢልና ንሓስቦ ግብሪ ስጋ ሓጢያት ክሳዕ ዘይኮነ እቲ ዝተፈቐደልና ክንገብር ምንም ኣይኮነን ስለዚ ንዓይ ምትሕውዋስ ዘይኮነሲ ምልኣት እዩ ዝረኣየኒ ናይቲ መንፈሳዊ ናይቲ ምድራዊ ናይቲ ስጋዊ ንበሎ ወይ ከዓ ከምቲ ሰብ ኢልና ንገልጾ ነፍሲ ስጋ መንፈስ ዘለዎ ምልኣት ገይረ እዩ ዝገልጾ እቲ ሬድዮ ይኹን እቲ ጽሑፋት ይኹን ከዳልዎ ከለኹ ከዓ ነዚ ምልኣት እዚ ዝመልእ ሰብ ንመንፈሱ ንስግኡ ነፍሱ ዘድልዮ ኢለ ዝሓሰብክዎ ኣብ ልበይ ዝመፅኣኒ ዝተቐመጠ ነገር ንሰብ ከካፍሎ ኣለኒ ኢለ ዝሓሰብክዎ ዘካፍሎ ነገር እዩ ማለት እዩ ሕራሽ የቐኒለይ ጋሽ ዮናስ ኩላህና ሎሚ ኣብ ስደት ኣለና ኣብ ዝተፈላለዩ ሃገራት ፋሒልና እንነብር ኣለና ነቲ ናይ መሰል መጽሓፍን ምዝራብን ምንባብን ከኣነ ዝያዳ ኣስተማቂርና ብኡ ተመኪርና እውን ነናሃና ኣበርክቶ ንገብር ኣለና ኣብ ዝተፈላለዩ ሚድያታት ማለት እዩ ሕጂ ኣቐድም ኣቢልኩም ቁሩብ ሓደኹም ትንክፍ ኣቢልኩም ዝነበረ እዚ ናይ ሶሻል ሚድያ ወይ ከዓ እዚ ማሕበራዊ መራኸቢታት ዝበሃል ከም ፌስቡክ ትዊተር ገለ ዝኣመሰለ ብብዝሒ ገኒንሉ ኣብ ዘሎ እዋን ብዙሓት ሰባት ስክፍታታት ኣለዎም ማለት እቲ ንጽቡቕ ነገር ንምጥቃም ኢሉ ተኸፍተ ማሕበራዊ መራኸቢታት በንጻሩ ኤርትራውያን ማለት ይግህስዎ ኣለዉ ብግቡእ ኣይጥቀሙልን እዮም ደለው ይብሉለው ብፍላይ ከኣኒ ደገፍቲ ናይ መንግስቲ ከዓ ኤርትራውያን ንሓድኦም ብኣውራጃ ብብሄር ብሃይማኖት ገለ ክከፋፈሉሉ ይጽዕሩ ኣለዉ ይበሃል ኣሎ እሞ እስኪ ናትካ ተመክሮ ብዛ ጉዳይ እዚኣ እንታይ እያ መጀመርያ ንበየነ ክበካ ዳሓራይ ናብ ቀሺ ሕራይ ጽቡቕ ሕቶ እዩ እዚ ማሕበራዊ ሚድያ ወይ እዚ ናይ ሶሻል ሚድያ ዝበሃል ዘሎ ካብ ዝጅምር ነዊሕ ዓመታት ኣይገበረን ንኩሉ ኣብ ሙሉእ ዓለም ዘሎ ፍጡር ማለት ወዲ ሰብ ሓድሽ ተርእዮ እዩ ክበሃል ይከኣል ብኡ መጠን ድማ ነቲ ተሓሕዙ ዝምልከት ብዙሓት ይሽጎሩ እዮም ዋላ መንግስታት እውን ይቕድሞም ኣሎ እቲ ቴክኖሎጂ ይቕድም ስለ ዘሎ ሕግታት ኣውፅኦም እውን ከኣስርዎ ኣብ ዘይክእሉ ደረጃ እዩ ተበፂሑ ዘሎ ስለዚ ኣብ ኤርትራውያን ጥራይ ዘይኮነ ናይ ሙሉእ ዓለም ሕቶ እዩ ኮይኑ ዘሎ እዚ እንታይ እቲ ሕቶ ድማ ሰባት ብነፃነት ኣብ ገዝኦም ኮፍ ኢሎም ኣብታ ሞባይሎም ኮይኖም ድላዮም ንሙሉእ ዓለም ሓበሬታ ከበኣውሱ ድዮም ብዙሓት ካብኡ ናይ ሶሻል ሚድያ ፍርያት ንብሎ ሕጂ ሓደ ከም ኣብነት ዝጥቀስ ሕጂ እዚ ናይ በዓል ኣይኤስ እዚ ናይ እስላማዊ ሃገር ዝበሃል መንቅስቓስ ካልእ ናይ ግብረ ሽበራ ስራሓት ዋላ እዚ ሕሉፍ የማናዊ ነገራት ኣብ ዓለም እዚ ናይ ጻዓዱ ዓብላልነት ብማሕበራዊ ሚድያ ዝባራታዕ ዘሎ እዩ እሞ ንደቂ ሰባት እውን ናብ ምፍልላይ የብፅሖም ኣሎ ዝብሉ ወገናት ኣሎ በቲ ሓደ ወገን ድማ ሰባት ሓበሬታ ከም ድላዮም ኣብ ኢዶም ገይሮም ክዋናጨፉ ምውዓል እውን ሓደ ከም ዓብ ጥቕሚ ዝርእይዎ ኣሎ ብሓፈሻ ሰባት ማለት ደቂ ሰባት ወይ ብእምነቶም ወይ ድማ ብሕጊ እንተዘይተኣሲሮም ኩሉ ግዜ ሕማቕ ሃቐን ኣሎ ኣብ ናይ ደቂ ሰባት ውሽጢ ማለት እዩ ስለዚ ዕድል ክረኽቡ ከለዉ ወይ ንክቃተሉ ወይ ከዓ ከቃትሉ መርሒብ ክሳይ ኣሎ ማለት እዩ መገድታት ኣሎ ስለዚ ንሰብ ዝገዝኦ እንታይ እንተልና እምነትን በቲ ሓደ ወገን ድማ ሕግን እንድሕር ዘይብሉ ፍርሓት ናይ ኣምላኽ እንድሕር ዘይብሉ ሰብ ድላይ ክገብር ይገብር እዩ ብዙሕ ግዜ ማለት እዩ ስለዚ ኣባና ጥራይ ዘይኮነ ኣብ ኩሉ እዩ እጂ ኣብቲ ናትና ኩነታት እንተሪኢኻ ሰባት ማለት ካብ ሕጊ ወፃኢ ሽማ ሰባት ከጥፍኡ እዚ ዲፌሜሽን ዝበሃል ለው ኣሎ ሕጊ ኣሎ ማለት ንሰብ ሽሙ እንድሕር ኣኽፊእካ ብሕጊ ኢኻ ትሕተት ሃይማኖት እንድሕር ከተባእስ ውዒልካ ኣውራጃ ምስ ኣውራጃ ከተባእስ ተውዒልካ እዚ ንርእሲ እዩ ዘሕትት እዩ ግን ሕጂ እንታይ ኮይኑ ፍኑው ኮይኑ ሓደ ፋሒልና ኢና ዘለና ማለት እዩ ከም ህዝቢ ፋሒሉ ስለ ዘሎ ኣብ ገዝኡ ኮይኑ መን ንመን ይኸረኻኽበሉ ሕጂ እቲ
ናጽነት ተረኺቡ ዘሎ ነጻነት ሲኒ ናብ ስድነት እንዳኸደ ዝኸደሉ ወይ እውን ናብ ሕሉፍ ዝኾነ ምጥፍፋእ ዘምርሕ ነገራት ይኸይዳሉ ሜድያ ድማ እንድሕር ብውሕልነት ብጥበብ ብሕጊ እንድሕር ዘይሒዝካዮ ከጣፍእ ይኽእል እዩ ንኣብነት እዚ ናይ ሩዋንዳ ኣብነት ኣለና ማለት ብሬድዮ ሓደ ኣብቲ ጃምላዊ ህልቂት ዝተፃወተ ተራ ብብዙሕ ይዝረብ ማለት እዩ ስለዚ ሜድያ እንድሕር ብፅቡቕ ማለት ብሕጊ ብኣገባብ እንድሕር ዘይተታሒዙ እቲ ነፃ ፕረስ ዝበሃል ናብ ሕማቕ እውን ክትርጎም ይከኣል እዩ ስለዚ ኣብቲ ናይ ኤርትራውያን እውን በዚ መንፅር ክረአ ከሎ ብዙሓት ኣዝዩ ማለት ዘስካሕክሕ ክትሰምዖን ክትሪኦን እውን ብጣዕሚ ዘሰክፍ ነገራት ይረአ ኣሎ ብፍላይ ኣብዞም መንእሰያት ሕጂ ዝመፁ ዘለው ክንዲ ዝመሃሩ ኣብ ፅቡቕ ነገራት ምሻሎ ንሓንጎሎም ዘማዕበል ንመፃኢኦም ፅቡቕ ነገር ዘብል ሓበሬታታት ክንዲ ምርካብ ዝፈልጡን ዘይፈልጡን ሰባት መመፂኦም ኣብ ዩቲዩብ ማለት ኩሎም ክብል ኣይክእልኒ ገለገለ ቁም ነገር ዘለዎ ዘቕርቡ ኣለው ብዙሓት ግን ኣብ ኣዝዩ ብፀርፊ ሰሚዕና ዘይንፈልጥ ኣብቲ ናህና ማሕበረሰብ ማለት ኣብቲ ናህና ባህሊ ዘየለ ነገር ምፅርራብ ብፍላይ ብሃይማኖት ብዓልየት ብኣውራጃ እንዳበልካ ምክፍፋል እዚ ሓደገኛ ነገር እዩ ብፍላይ ነዞም መንእሰያት ገና ዘይፈለጡ ተሰዲዶም ናብሮኦም ሂወቶም ከመሓይሹ ዝብሉ ኣብኡ ተደፊኦም ክሓድሩ ክሰምዑ ክትርኢ ከለካ ኣዝዩ ዘሰክፈካ እዩ ከቢድ እዩ ክትቋፃፀሮ ግን ሰባት ምሻ ሕልና ገይሮም ንነብሶምን ህዝቦምን ክሓልዩ ኣዝዩ ኣገዳሲ ኮይኑ ይስምዓኒ ኣብኡ ከለና ከይወዳእና በየነ ኣነ ሓደ ድገርመን ነገር ኣሎ ማለት እየ መንግስቲ ኤርትራ ንዝርከቡ ናይ ነፃ ሜድያ መገዲ ኣዓፅኾን ይድብል ማለት ሕጂ ኢንተርነት ዝኣክል ዓቕሚ ዘለዎ ኢንተርነት የለን ኣብ ኤርትራ ስለዚ ብኡ ገይሩ ቆፃፅሮ ኣሎ ኣዝዩ ዝሕል ኢንተርነት ዘለዎ ሃገር ስለ ዝኾነት ኤርትራ ካልእ ነገር ክትገብር ኣይትኽእልና ስእሊ ክሰዳ ኣይትኽእልና እቲ መንግስቲ ግን ነቲ ዘለዎ ናቱ ኣጋጣሚ ተጠቂሙ ከም ሚኒስተር ዜና ሕጂ ኣቶ የማነ ገብረ መስቀል ብትዊተር ገይሩ ተፈላለየ መልእኽትታት ሕልፍ እዩ ነቶም ንህዝቢ ዘይተዋሃበ ሓበሬታስ ኣብ ትዊተር ክትረኽቦ ትኽእል ኢኻ ብመገዲ ቢሉ ንማሕበረሰብ ዓለም ግሉጽነት ከም ዘለዎ ደርኢ ማለት እዩ ኣምባሳደራት እውን ከምኡ ከም በዓል እስጢፋኖስ ብሩኖ ዳኣመሰሉ ከም በዓል ደስታ እዞም ኣምባሳደራት ብምልኦም ይገብሩ እዮም ሕጂ እዚ እንታይ ኣይመስለካ ንዓይ ከምዚ ሓውሲ ካብ ስነ ምግባር ወፃእ ኮይኑ ዝስምዓኒ ክሓስቦ ክሪኦ ከለኹ ነቲ ህዝቢ እውን ምቕሻሽ ኣይመስለካ ማለት ሕጂ ፋሽን እንዲ ኮይኑ ዘሎ እዚ ብትዊተር ካብ ናይ ኣሜሪካ መራሒ ጀሚርካ ብትዊተር መልእኽትካ ክንዲ ነቲ ሓቂ ገጽ ንገጽ ምግጣም ኣብ ኮምፒውተር ተሓቢእካ ወይ ኣብ ሞባይል ተሓቢእካ ንእሽተይ ሓንቲ ሰንተንስ ዘርጊሕካ ማለት ነቲ ሰብ እንታይ እዩ ኣብዚ ብፍላይ ትዊተር ቁርብ ብፍላይ ከም ዝናህና ከድካ እቲ ሰብ ነቲ ዝብሎ ዘሎ ክሕተተሉ ጋዜጠኛ መፅኡ ንምንታይ ከምዚ ኢልካ ክበሃለሉ ዝግባእ ክነሱ ኣብኣ ተሓቢእካ ግን መልሲ ማለት ኮመንት ወሃቦ ኸውን ግን እሱ ምስ ደርበያ ክምልሰላ ኣይክእልን ሕጂ እዚ ከም ኣድቫንቴጅ ሓስበሉ እዚኣቶም ምናልባት ከምቲ ዝበልካዮ ሓላፍነት ዘይስምዖም ንህዝቦም ዘይሓልዩ ሰባት ዝገብርዎ ዘለዉ ኮይኑ ይስምዓኒ ከም ሓቂ ብፍላይ ከምዚ ናይ ኤርትራ ኩነታት ክትሪኦ ከለካ በብእዋኑ እንታይ ዝግበር ዘሎ ንኣብነት እዚ ናይ ኤርትራ ናይ ኢትዮጵያን ሰላም እንታይ እዩ ዝበሃል ዘሎ መመፂኻ ንህዝቢ መግለፂ እንዳሃብካ ካብ ህዝቢ ድማ ማለት ንኣብነት እሱ እንድሕር ኮይኑ የማነ ገብረ መስቀል እንድሕር ኮይኑ እቲ ዝምልከቶ በብእዋኑ መፂኡ መግለፂታት ክህብ ዝግብኦ እዚ ትዊተር ንኣብነት ኣብ ኤርትራ ዝሪኦ ክህሉን እዩ ውሕዳት 2-3 ሰባት ሪእዎ ኾኑ ንመን እቲ መልእኽቲ ዝመሓላለፍ ዘሎ ኩሉ ግዜ መልእኽቲ ከተሕልፍ ከለካ ኮነ ህዝብካ ክኸውን ኣሎ ንመን ዝበዝሐ ህዝቢ ዝሪኦ ዝሰምዖ ክኸውን ኣሎ ብፍላይ ናይ መንግስቲ ወኪል ኮንካ ክትቀርብ ከለካ ስኒ ዕላማኻ ክትፈልጥ ኣለካ እዚ ግን ማለት ናቶም ሶም ናኦም ይምልከት እቲ ዘብሎ ግን ንዓይ ክሪኦ ከለኹ ግን ጠቃሚ ኮይኑ ኣይስምዓንን ንህዝቢ ሲ ብፍላይ ኣብ ኤርትራን ዘሎ ብግልፂ በብእዋኑ መግለፂታት እንዳሃብካ ካብኡ ሕቶ እንዳተቐበልካ ክምለስ ይግብኦ ኣብቲ ንቡር ኩነታት እዚ ግን ኣይተገብረን እዚ ዝግበር ዘሎ ግን ብዙሕ ንምንታይ ዕላማ ምዃኑ እውን ኣይርዳእካኒ እቲ ህዝቢ እውን ዝጥቀመሉ ነገር የለን ካብዚ ኢለ ዝሓስብ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን
الباش نعيكوا وغلو دارجع نتصوري من تم كالوت بإرترايان تقوما مع كناس زينا حبريتا أوكي مالت أقعس لدحزا نافتي نايم قوام مقاد سلازغدا أنتارني لوخ قد فوقلي توم كم زنهاتكم SBS Voice of America BBC قليل كاغنا بتكالاو سرار حزغدا كنسن وكلت خمان دي فقدو انتقينم مالتا او خلو يردأكاي مالتا تنهاتهم نقر نتنقروا طرأي تنايزا ناي تويتر فاشن لنكنا دبالكاس اب كلهم غنينا بزح امونغو خاص صبق كبر ديه بنعم كاس لدرغبو رغي والله سمعني نعيون ابقى صعب حتويسي كلمه دو ناي مش مقروك نزاربلا جوني تناي محبراوي ميديا سي زخونه سب زقرب تحستو زقرب نابا يخمس نابا خايتا حتى كشيناس انتاي محبراوي ميديا ابز عدي ابزلنا يوم معرباو عالم ازي جنونيو بفلاي دما مالت كلهم سمعتي ولا نسخوني رخت كبر لي دليم تاعي ابزي هيمانوتاوي مسفحفح دتقاملو اغبابات بفلاي بزناي وانجلان ابيت كسانات وش تخريو خلغو بقى ديل ابايتا ترخبي تخل كابت امنت وصاي بزمسل ملكع تغانن نغرات سئلو كفنو تريخا تهزب خاني او تسريتو خاني بقى بزحزم كنتات او كوفيلو بفلاي دقنسيو ببزح تريخ حجي اسك زي نغرات زي كمينا كنتنقالو نخيل بغمينا خنفلي نخيل تهز بغمينا كنتنقالو زخيل ابزي نهيمانوت وق زلو خوين سمعن لو نعي مو ابت السوشيال ميديا مالتي نا وقت كيت خلي حاجه بتا صفح ناي مجمريا حساب باخ جمر حشن مسلني اتي بحفش و اتي محبراوي ميديا إلا نصوع زنا سوشيال ميديا ناي بعد فيسبوك يوتيوب زنا تويتر زلو اتممصو كم كل عينت مهزو نصبوق كغلغل يخل اتنصبوق استحسب خا نطفاتون كغلغل يخل نخلو صبقون كفون زغبرو كن تي تطقامي ስለዚህ ተሰብሲ ካብ ማሕበራዊ ሚዲያ ንሕዝ ተጠቃማይ እንድሕራ ኮይኑ አበርካት እንድሕራ ኮይኑ እቲ ዘበርክቶ ዘሎ እንታይ ዘበርክት ዘሎ ኮይኑ ሓስፊቡ ክገብሮ እቲ ተጠቃሚ ሰማይ እንድሕራ ኮይኑ አንባብ ትራ ኮይኑ ኻ እቲ ዘንብቦ ዘለኹ ሰምዖ ዘለኹ እንታይ እዩ ኢሉ መርሚሩ ክወስድ ናቱ ሓላፍነት ይኸውን ማለት እዩ ግን ኣብኡ ከይንበፅሕሲ እቲ ሰብ ከይተሃነፀ يزوص زلو بفلاي زي حجي منسي عنت وي بينتن كف زبرو كاب إرترا خوص كلوس مبزحتو اب فاميلي زعبي ايكونن ابونا دن بحبار كونن زعبيو منسي ايكونن زلنا زحلف 10 عامات مبزحتهم دوم ابو خوينم اب غزا خونو زنبرو اب وتدرنا اب كان بوتا يمزلو ስለዚህ ታደ ከተዕብዮም ትራ ኮይናውን ክትሰርሕ ኣለዋ ወይ ግራት ትገብር ኣለዋ ስለዚህ ትዝግባ ሓልዮት ናይ አቦን ናይ አደን رخيبهم يمعابيهم كنبلو ما ينخيلنا إذا ما قالت كأ أبيتو زي تحانس سب أبت محبراوي هيوتو كهالناس تصبيو أساقامي اثنين محبراوي كنا توصل خطأ يخونز قبونيرو مبار حدا بتمهرتي بيت محبراوي ربحة تخص كيسو زي عبيه عدل زي قبره خو من خركب وصيو أبزدك إذا خمسة أمثلة ناي فيسبوك ناي يوتيوب عدل كوها وخلو تاخجبر زخل تعاوم يزقبر ما تشمسب سلازي اتي نسمعو زلنا قد محجي سمعنا يا زين فلت اصيا في زخونه نغرات تصرفين ان حجت كازي مكببار تحارت على حدا خلع على كله بقله مدايو وصيت نايتي استحلفي مالتي حجنا بتا دحرويت تمصاكاي حساب سبات ناي هيمانوت تمرتي خيترفه بفيسبوك بقى تزفنو غلغليو بدك انستيو غري بدك تبعتيو غري من اسات تماهيروم ديما يتماهرون ساعه زيت ميميو موخان فرق ساعات 15 دقيقه كيكون كلت ساعات فرقان قله بحرايك تريو خل خاصي كندوز اكن انت تزاريبو انت حريف قوون ملختي ابتلول غزي زسكفا نغرات بطعم بزي متن ስለዚህ ሰብ ከመገሪኡ خطنقق يغبኦ ኢልካ ዝሓተት ካኒ ቀሊል ኣይኮነን ምክንያቱ ኣብ ቴሌፎን ኣሎቲ ክረአ ዝኽእል ኣብ ዝኾነ ቦታ ክትሪኦ ስለትኽእል ቀሊል ኣይኮነን ግን ሰብ ኩሉ ግዜ ዘዋፅኦ ስለ ዝመርጽ
ዓይናይ ምግቢ ኢኻ ትመገብ ከምቲ ካብ ዕዳጋ ዘድልየና ምግቢ መሪፅና ንኸይድ ኣብቲ ማሕበራዊ ሚድያ ዘለውን ዘድልዩና ፍልይ ኣቢልና ግዜ ከዓ እንተገበርናሉ ብጣዕሚ ፅቡቅ እዩ ናይ መወዳእታ ሓሳብ ክባ ዝኽእል እንታይ እያ ሓደ ግዜ ሳምሶን ሙሳዝጊ ዝበሃል ኣብ ኣሜሪካ ዘሎ ሳይንቲስት ኤርትራዊ ኢንተርቪው ቃለ መጠይቅ ኣግቢረ ነይሩ ኣብታ ሬድዮ መገዲ ህይወት ንሱ እንታይ ኢሉ ኣብ 5 ደቂቕ ሓንቲ ሞያ ክትመሃረሉ ትኽእል ሞያታት ኣብ ዩቲዩብ ኣሎ ስለዚ 5 ደቂቕ እንድሕር ክትጥቀም ኮይነ ንማሕበራዊ ትምህርቲ ዝረኽበሉ ወይ ንዓይ ዝጠቕመኒ ነገር ንኣብነት ኣራርሓ ፀብሒ ኣሎ ኣብ ዩቲዩብ ፀብሒ እንድሕር ዘይክእል ኮይኑ ሰብ ከመይ ጌራ ትስራሕ ኢሉ ፅሒፉስ ኣብ ኣኽር ክመሃራ ክእል እዩ እዚኣ ድዩ ክገብር ወይሲ ካልእ ዘይጠቕሙ ዘረባታትን ፊልምታትን ኣብ ምርኣዩ ግዜኡ ክሕልፎ ኣብቲ ሰብ ይምርኮስ ማለት እዩ ስለዚ ኣባና እዩ ዝምርኮስ ምምራፅ ይግባአና ክብል ደሊ ቀኒለይ ቀሺ ኣብዚ እንታይ ኣሎ በየነ ማለት ከም ተስተውዕሎ ዘለኻ ኣብዚ ማሕበራዊ መራኸቢታት ብናተይ መግለፂ ናይ ማሕበራዊ መራኸቢታት ወሰንቲ ዓይነት ዝመስሉ ሰባት ተቐልቂሎም ኣለዉ ማለት ሓንሳብ ብምፍርራሕን ብዘለፋን ካልእ ሻዕ እውን ንሰባት ልቦም ዘታልል ወይ ሽርሒ ዘለዎ ዓይነት ፀበብቲ ተሓሳስባታት ምንቃል ማለት ኣብ ምሸት ኣብዚ ናይ ቀጥታዊ ፈኖ ናይ ፌስቡክ ኣማኢት ሰባት ኮፍ ኢሎም ድከታተልዎም ዘለዎም ሰባት ኣለዉ ዳርጋ ሕጂ ንሶም ፖለቲከኛታት ተቐይሮም እዮም ንሶም ጋዜጠኛታት ተቐይሮም እዮም ንሶም ከምኡ ኮይኖም ከምቲ ቀዲምና ድበልና ተሓተቲ ይኮኑ ሕጂ እዚ ከምኡ ኢሉ ከሎ ኣልጊብካ ኣብ ሓንሳብ ክትምልሰለይ ስለዘለኹ ድንገት እውን ከምዚ ብድንገት እውን እተን ዝፀንሓ ሬድዮታት ንበለን ወይ ከዓ ቴሌቪዥን ብፅቡቅ ከይተመሓሻ ከለዋ ካልኦት እውን እናተወሰኸን ይመፃ ኣለዋ ሕጂ እቲ ኣብ መንጎ ሓበሬታታት ከዓ ሕጂ እውን ኣብተን ምድባት ሬድዮታት እውን ንባዕሉ ደይብቕዓት ፕሮግራምን ከምኡውን ዘይብቕዓነት ጋዜጠኝነትን እናተንፀባረቐ ድመፅእ ዘሎ ይመስል እንታይ እዩ እስከ ነዚ ከመይ ኢኻ ትሪኦ ሕጂ እቲ ብሓፈሽኡ እቲ ንዓና ብድሆ ወይ ቻለንጅ ኮይኑና ዘሎ ፋሒልና ኢና ማለት ጥርኑፍ ዝኾነ ብሓደ መስመር ብሓደ ገለ ንምርሓሉ ኣገባብ ክትገብር ኣዝዩ ኣፀጋሚ እዩ ኣብ ዝተፈላለዩ ሃገራት ኢና ዘለና ኣብ ዝተፈላለዩ ከተማታት መን እዩ ከብሎ ተዘራኽበና ዘሎ ሕጂ እቲ ሚድያ እቲ ሶሻል ሚድያ እንድዩ እሱ እዩ ሰባት ሕጂ ኣብ ገዝኦም ኮይኖም ድም ከምቲ ኣንተ ዝበልኮ ማለት እዩ ሕጂ ንኩሉ ብከምዝን ከምቲ ዝበልናዮ ኩሉ ስዲ ክኸውን የብሉን እንዲ ሕጊ ኣለዎ ንዝኾነ ይኹን ኣገባብ ኣለዎ ነፃ ንበል እምበር ኣገባብ ኣለዎ ስለዚ ኣገባብ ከተቐምጥ ግን ኣይትኽእልን ኢኻ ሕጂ ሰብ ኣብ ሃገሩ ድላዩ ክገብር ዕድል ረኺቡሎ ማለት እዩ ስለዚ እቶም ዝበልካዮም ኣብ ሶሻል ሚድያ ብፌስቡክ እንዳመፁ ዝዛረቡ ከምቲ ኣባቐሽውን ክብሎ ፀንሐ ማለት ሕልና ማለት ሕልና ክገብር እዩ ዘለዎ እምበር ብከምዚ ኺድ ብከምዚ ኣይትኺድ ክትብሎ ከቢድ እዩ ሕጂ እቶም ፖፑላር ወይ ከዓ ፍሉጣት እንዳኾኑ ዝኸዱ ዘለዉ ድማ እቶም ኣዝዩ ኣፀያፍ ዝኾነ ወይ ከዓ ፍልጠት ዘይብሉ ክትብሎ ትኽእል ኢኻ ገሊኡ እውን ዝኸፋፍል ካብ ባህልና ወፃኢ ዝኾነ ስነ ምግባር ዘለዎ ነገራት ዝገብሩ እዮም ኣዝዮም ፍሉጣት እንዳኾኑ ሰባት ከዓ ሰዓብቲ እንዳረኸቡ ዝመፁ ዘለዉ እዚ ከምቲ ዝበሉ ባቐሺ ናይቲ ሰባት ሕልንኡ ዕብዩ ኣየናይ ጠቕሞን ኣይ ዘይጠቕሞን ክፈሊ ናቱ ግደ እዩ እምበር ንዓና ኣቶ ክስቶ ከምዚ ትግበር ንወይዘሮ ከምዚ ትግበር ክትብላ ከቢድ እዩ እዚ ናይ ሕልና ጉዳይ ስለዚ ንምንታይም ህቡባት ኮይኖም ንምንታይም ከምኡ ዘይኮኑ እሱ ናቱ ትንታነ ርእሱ ዝኽኣለ ኣለዎ እንድዩ ኣብቲ ናይ ሬድዮታት ዝበልካዮ እውን ማለት ብዝከኣለን መጠን ውሕዳት እየን ብዙሓት እውን ኣይኮናን ክትሪአን ከለኻ ብካልእ ናይ ካልኦት ሃገራት ክትሪኦ ከለኻ ማለት እዩ ንኣብነት ኣብዚ ናይ ወፃኢ ዘለዋተን ዓበይቲ ወይ ከዓ ተፈሊጠን ዘለዋ ንኽሪኢኻያን ሬድዮ ኤረና ናትኩም ኣሎ ቢቢሲ ከምኡ ሕጂ ዝጀመረ ቪኦኤ ኤስቢኤስ ናህና እውን ብመጠኑ እዚ እዩ ዘሎ ሕጂ ካልእ እውን ብሶሻል ማለት ብኢንተርኔት ዝመሓላለፍ ሬድዮታት ንኣሽቱ ክህሉ ክእል እዩ ማለት ብዙሕ እውን ኣይኮነን እኳ ክትሪኦ ከለኻ ማለት እዩ ናይ ካልኦት ሃገራት ከተረኣዮ ከለኻ ብዙሓት ሬድዮታት እየን ዝፍጠራ
እዘን ሬድዮታት እዚኣተን ከዓ ናተን ቅጥዕናተን እናመሓድራን ኣለወን እቶም ጋዜጠኛታት ድማ ኣብ ከም ዝኾነ ዓውዲ ማለት እዩ ንፉዕ ጋዜጠኛ ክህሉ ይኽእል ማለት ድኽም ዝበለ ጋዜጠኛ እውን ክህሉ ይኽእል ዜሮ ግን እቲ ንዓአን ዘመሓድረን ሕጊ እንታይ ይመስል ወገናዊ ከይከውን እቲ ማለት ኤዲቶሪያል ጋይድላይንስ ኣለዎን ድዩ ማለት ንኩሉ ሰብ ከማእከል ዝኽእል ሓበሬታ የመሓላልፋ ድን ብከምዚ ክምዘና ይኽእላ እየን ስለዚ ኣብዚ ኮይና ክንግምግም ቁርብ ይኸብደን ማለት እዚኣ ከምዚኣ እዚኣ ከምዚ ኣይኮነትን ክትብል ግን ብሓፈሻ ግን ሰብ ማለት ሞያ እንድሕር ኮይኑ ብዓይኒ ሞያ ተራእዩ ሞያዊ ስራሕ ክሰርሕ እቲ ዝበለፀ እዩ ማለት እዩ እቶም ዘመሓድርዎን ነተን ሬድዮታት እውን ነቶም ጋዜጠኛታት ኢሎም ዝቁፀሩ ድም ዝሰርሑ እውን ብሞያ ዓይኒ ዝሪኦም ክቆፅሩን ጋይድላይንስ ሃልዎም ድማ ብኡ ክምርሑን እቲ ዝበለፀ እዩ ማለት እዩ ስለዚ ድኽመት ግን ኣብ ከም ዝኾነ ይኹን ዓውዲ ክህሉ ይኽእል እዩ ማለት እዩ ግን ክትሪኦ ከለኻ ደሓኒን ባስ ብመጠኑስ በቲ ዘሎ ነገራት ኣብ ግምት ኣእቲኻ ዝከኣሎ ሰብ ዝገብር ዘሎ ኮይኑ ይስማዓኒ ረበና ይቐኒለይ እቲ ቀንዲ ናይ ሎም መዓልቲ እውን ደምፃና ብዛዕባ ኣህጉራዊ መዓልቲ ናፃ ፕረስ እዩ ስለዚ ማለት ናፃ ፕረስ ኢልና ናብ ኤርትራ ክንፅውዕ ከለና ነቶም ንልዕሊ 17 ዓመታት ኣብ ደይፍለጥ ቤት ማእሰርቲ ዘለው ብዓሰርተታት ዝቁፀሩ ብዘይ ፍርዲ ተኣሰሩ ጋዜጠኛታት ኣውራ ከምኡን ፖለቲከኛታት ከምኡን መራሕቲ ሃይማኖትን ብናይ ሕሉን ኣሽሓት ናይ ሕሉና እስራት እናዘከርና ኢና ንዛረበሉ ዘለና ኢለ ደኣመን ቀሺ ከም ትፈልጦ እዞም ጋዜጠኛታት ተኣሲሮም ዘለው ዳርጋ ድተረስዑ ይመስሉ እቶም ማእሰርቶም ተረስዐ ይመስል ብዛዕባኦም ምዝራብ ብዙሕ ኣቋሪፅና ኢና ዘለና ብዙሕ ሰብ ክዛረብ ዝደሊ ዘሎ ኣይመስልኒ ሕጂ ኣብ ሰዓት እዚ እንታይ እቲ ምኽንያት ማሕበር ጋዜጠኛ ዘይምህላው ድዩ ወይ እንታይ እዩ እቲ ተበግሶታት ድደኸመሉ ምኽንያት እንታይ እቲ ዕንቅፋታት ይመስለካ ንዓኻ ሬድዮ ኤረና ናፃ ድምፂ ኤርትራውያን ከምቲ ናይ መጀመርያ ዝነበሮ ፃዕቂ ጌርና ኣይንዛረበሉ ኢና ዘለና ዝብል ተዳ ኮይኑ ሓቅኻ ክንድኡ ይኮነን ተዘይኮይኑ ግን ዝሓለፈ ግዜ ናይ RSF መደብ ኣብ ዝነበረሉ እውን ኣሮን ብርሃነ መፅኡ ናይ ዳዊት ይስሐቅ ከም ዘንቀሳቀሶ ከም ዝተዛረበ ኣብዚ ዜና ተፈንዩ ሰሚዕና ነርና ብዝከኣሎ እውን ገለገለ ፅሑፋት ኣብዚ ናይ ፔን ኤሪትሪያ ዝወፅውን ኣሎ ገለገለ ከምቲ ናይ መጀመርያ ኣይኮነን ትሳቂ ኩሉ ግዜ እሺ ሶሪ يارت عادي مجمرة طبلك له هو الكاني أرون برهاني الكاني عدلاوي وكمسراتي غازيت أساتيت أب ستوكهولم ممتو فلوت نيرو والجنا أي مسلنن مالس خلا يخونن مالتي أبز قطع مخزارب تخوينا مالتي بزي أدرجة هنزارب الله قنعتي كونتن ويتم RSF قال RSF حدا أهجراوي ناي غازيت أنياتات مسرت طبقة تكالي أنا جن بوجن إرتراويان كريه خلاه جن زوم كلهم أبسدت يوم زلوا كزوم كلهم بتصوتنا توم كابتن مسرت زنورون تايلنا مالته جن بحفظ شو سي نعي بقع يكونن مالته كم نفس جميل خزارة بعلنون كم تخينا بالله تي تعاقي بزحي كم تبجي مرازبركو كم تلاقي ميجي مرازنا برو يلن ترى لنا وصام عكاء تزي كوينو جن تناي RSF تقصد زلهم هنات المنتايو RSF بزعباناي أوغندا وزعباناي كلا يكون تزاريبو تناي إرترا فلاكاتهم غازتنياتات بداوتي ساق عبيلوسي تذكرهم محلافهم السوداء هابيلون مالتيون مخاب زي ورحزي زي حزنا زلنا قنبط سلزخونه مالتي كم تناي مجمع زي يذكروا زلوا مخنيات انتايو سلمتهم ترسعهم نزبل جن كلاتنا دخلنا خن أمانو لزلنا إيو كذكروا يقبوا ميوك أتصالي تسفح يقولتنا خي تحللنا أو كل نقراتنا خن ذكرهم يقبعنا إيو سلازين تايو تي قلقليو عن سمعون خون نابنت حجبوا قانقوا تقرأ تفنوتها بعد لسادة برخز دالوا راديو أبقون تترجموا خفنو أني نيرو تناي تاريخي وطوم نايتهم تأثيرهم زلو
كم تزقبع يلن برقص جن كأتقليل سعر الساعة يوم قبل الليل بس قات أم سمع خاطر لو خوينا تبلو تلكا أي فلتني قال خامونقوم كم فؤاد أملاح بيود لو قال أنت لو خوينا أنت السمع لو خوينا أنت محل فود المرأة له هاي موداتها እግዚአብሔር ክብ እዚ ድምፀይ ድዛረቦ ዘለኹ ንሳቶም ክሰምዕዎ ናይ ብሓቂ ደስ ይብለኒ ጸሎተይ መዓልትን ለይትን ካብቲ ዘለዎ መከራ ካብቲ ዘለዎ ማእሰርቲ ፀበባ ክወፁ እዩ ንሳቶም እቶም ጋዜጠኛታት መዓይትና መሳርሕትና ዝነበሩ ንዓቶም ጥራይ ዘይኮነ ኩሎም እቶም ተኣሲሮም ዘለዉ ብዝተፈላለየ ምክንያት ፍትሒ ዝሰኣኑ ብዘይ ፍትሒ ተኣሲሮም ዘለዉ ኩሎም ፍትሒ ክረኽቡ كمانا صري أير كستنفسوا مسولدهم مسبيتهم كتحاوسوا زي معلتن ليتن زليو صورتي موك زي أبيه صورتنا سمعوا مقاوحهم كسبر إذن غير زي أبزنهم كبتصح دس يبلني. إذاعة الرن الدولية صوت أريتري مستقل. راديو إيرنا ناتا دمس إيرتراويان. الرأي غني لي كشي بيننا مود أتنا بخاخ وكاتا قدمنا أتنا لانتا من اللي متحفكا ناي باتريارك أنطونيوس إيانيرا هجي بزمل كعز غريق خلنا ناي ولك أسباب تاريخ متحف مسنا دنك ساعة كندي عاب مغانو فلوتي ناي إرتراويان غازيت إنياتات بسنكي نتس أبرس بسنك حساباتهم بنتس أمغلاس لتأثروا بزي كان داويت يساق مصحف كالا يراكون سقاش ودنا نصحفوا سلازي ولا زوم دحرود دوصو زوم دحرود حجي تاثيرهم دوصو زلو غازينيات الله سقطا خوينو تم خوينو اسكي بزغات امزي مالت كتبلو تدلن تلكا خوينو نزمامول عالم زلو متخ خاب يبلنا حدا خابتي او عدنا زلو نغراتون مالت بدو بسفيع خوين زاربلو تعجزنا خوين سمعني سلا متأخاب ديبلنا تبلو تلكا هو هجي متأخاب تبقون دين هرتا أخايبكا إهن مهين تباهال مدب أو تخاد ما بت مدب كتسرح تخليخا هجي بدوح مالسي رقو حيتات كله خليهم نزنا زي مفتسام مالتي أبوات أخذ كيت كلخا نابرخا خبيديو أبسفال علي خبابي أخذ اللخا بحنساب كتكب نامنتا بإيرتران إركاتو تقول أب كازان الراحب تباهل كحد قدام كلات كهت تأخذ تخون قال أجيكن أبستف علينا أنا بأستراليا له حد بشودنا له حد بأمريكا له قليل challenge أكون نزي حد كابت سجمي مالتي تسرح بيزي مخان كاد إن براخان دا قبر كأخذ سر هزيتات كم عبي عنكفات خون خالي اتمت خاب كله نيرون أمنت قال تبغى صوتها تعلون أمنت بين إفتراض بحال كسب كندي كيدو كال حتى يجن كومتاتي فاتاتني بوانو جن كي كتصل جن استفعل عليه نجارات كعنك تخلي نتم ذكر زبل كيا خا مصحف تصحيب كسنة بتعمل تبغي كينيو تجرينياون بخالق قانقاتات ندا تصحفه نمول عالم كزرقه حدا مسارحي مالتي كم صحفتي كم غازيطنياتات ما نتنفوطو حقي بوانو انت نصحفو سبات زخرم أجيب زريديتات يفتني نعمت حلف عامت خمس أوان بس بين إيرترا خوينا نايتهم تاريخ نايتهم سبات نايتهم تأثيرهم زلو مالتي بزرزر كم زقرب تغيير مالتي إذا حدا نيشتي تبغى بكبال كالي كينيو كم زبل كاجن تاريخ ناي سبات هجيتاي كل جزء أبانا ميس نغوبرو قطري قالي خاتوبو خندز تأثيرهم والابتي قدم بقدلي زغبر زنبره سراحتون እንዳخستو እንዳስለያ እንዳخندزي ገለመለ እንዳበልካ خبر بعال كستو خمز غيروم ገለመለ كستو خمز عين سراح تباهيلو اغلصني ازي ازيو حماق نغري مخنياتو تي هيمان فيس اندحر زي مالسي ناي سبات هيوتهم اندحر كتنببو اندحر زي تخل كونكا اتاتشمنت تفطراي تخلني مالسي كوشت او سمعت كلوكاي كلني سب نسب ريو سمعت زتنكف ስለዚህ كل ጊዜ በብዋኑ ታሪኾም ማለት ዓቅም ተዘልወና ሁላትና በብ ንፈልጦ እንተ ንጽሕብ ኣዝዩ ክስታይና ኣብነት ኣብዚ ሰሙን ዝሓለፈ ሰሙን ብዛዕባ ቀሺ ዶክተር ተኽለኣብ ዝፅሓፍ ኳ ነይራ ፔን ኤርትራ ብዙሕ ሰብ ሕጂ ሸር ገብራ ተሰሚዕዎ ምክንያቱ እቲ ናይ ብሓቂ ሂወቱ ከምብቡ ስለ ዝኽኣሉ ማለት እዩ
ግን ስቕልካ ሰለስተ በዓል ቀሺ ዶክተር ተኽለኣብ ኣብ ቤት ማእሰርቲ ክንዲ ተኣሲሮም ገለ መለልካ ጥራይ እንተሓሊፍካዮ ክንዲ ሰባት ካብ ሃይማኖት ብከምዚ ተኣሲሮም ኢልካ ምሕላፍ ብዙሕ ኣብ ስምዒት ከይተኣቱ ኣይገብረካኒ ስለዚ ከምቲ ዝበልካዮ ኩላትና በብ ዘለናዮ እቶም ጋዜጠኛታት ብፍላይ ነቶም ዝፈልጥዎም ምስኦም ዝነበሩ መሳርሕቶም ክስንድዎ ሰባት እንዳሓተቱ ስድሮኦም እንዳሓተቱ ድዮም ሓበሬታ ኣኪቦም ንሕጂ ዘይኮነስ ነዚ ቅፅል ወለዶ እውን መምሃሪ ክኸውን ከምዚ ተፈፂሙ ነይሩ ብኤርትራ ስለዚ ከይድገም ኢሉ ሰብ ክሓስብ ክብል ሕጂ ተዘይተፃሒፉ እቶም ምስኦም ዝነበርና እቶም ንፈልጦም ተዘይፅሒፍና ፅባሕ ንግሆ ክርሳዕ ማለት እዩ ስለዚ ከም ዝበልካዮ ምትእኽኻብ ፅቡቅ እዩ ፀገማት ኣሎ ዋላ ነቲ ፀገማት ሰጊድካ ግን ንኣሽቱ ነገራት ክግበር ተዝከኣል ደስ ይብል ማለት ፅቡቅ ምዃነ ነይሩ ብዝከኣል ኩላትና እውን በዚ ኣጋጣሚ እዚ ዘመሓላልፎ መልእኽቲ እውን ንሱ እዩ እቲ ንኽእሎ ክንፅሕፍ ኣብ ነንሕድሕድና ይህን ምሂን ክንበሃል ማለት ምውድዳር ዘይኮነስ ኖ ኣብዚኣ ከምዚኣ ጌርካ ስርሓያ እንዳተባሃልና ነንሕድሕድና ሓደ ኔትወርክ ፈጢርና መርበብ ፈጢርና እንተንበሃል ማለት ብዝበት ዘለና ግዜን ዓቕምን ገለ ስራሓት ሰሪሕና ካብዚ ዓለም መሓለፍና ብል ስለዚ ናይ ኩላትና ሓላፍነት እዩ በዚ ኣጋጣሚ ድማ ንኩሉ ሰብ ብፍላይ ብፅሕፈትን ኣብ ጋዜጠኝነትን ተዋፊሮም ዘለዉ ኣሕዋትና ኣብ ከምዚ ግዜኦም ቀርቂሮም ገለ ነገር ከበርክቱ በዚ ኣጋጣሚ ሓደራ ብል ይቐኒየለይ እሞ ክልቲኹም ክቡራት ኣጋይሸይ በየነን ዮናስን ነቲ ክቡር ግዜኹም ወፊኹም ብዛዕባ እዚ ዘለዓልናያ ርእስቲ ሓሳባትኩም ንሰማዕቲ ስለ ዘካፈልኩም ብስም ኩሎም ሰማዕቲ ድምፂ ራድዮ ኤረና የመስግነኩም ኣብ ካልእ ኣጋጣሚ መሊስና ክንራኸብ ትፅቢተዩ ክሳብ ሽዑ ሰላም ይቐኒልና